ብወታደራት ፋሽስታዊ ኣብይ ኣሕመድን ባዕዳዊ ውልቀ መላኺ ኢሳያስ ኣፈወርቅን ኣብ ልዕሊ ህዝቢ ትግራይ ዝበጽሑ መስካሕካሕቲ በደላት ጠጠው ንምባልን ዕድመ ጸላእቲ ንምሕጻርን ናብ መስርዕ ሰራዊት ትግራይ ከም ዝተጸንበሩ ሓደሽቲ ተዓለምቲ ሰራዊት ትግራይ ገሊጾም። ህዝቢ ትግራይ ዝበፅሐ በደል ክብርታተይ ንምምላስ፣ ዝተወሰደ ንብረትና እውን ንምምላስ ኢለ እየ መፂአ። ፅቡቅ ዓላማ እዩ። ዓደይ ነፃ ንምውፃእ እዩ። ካብ ዝነበረ ጭቆና ላዕለዋይ ገዛእቲ ናይ ኢሳያስ ናይ ኣብይ ካብኣቶም ነፃ ንምውፃእ እዩ። ትግራይ ናይ ኣሽሓት ናይ 3000 ዓመት ታሪክ ዘለዎ ዓዲ ስለ ዝኾነት ንሱ ነገር ከቐፅል ዓብዪ ሓላፍነት ስለ ዘለኒ እየ ናብ በረኻ ወፂአ ዘለኹ ማለት እዩ። መስርዕ ታሪኻዊ ቃልሲ ህዝቢ ትግራይ ከይዛሪ በብምዕራፉ ሓደሽቲ ተዓለምቲ ናብ ሰራዊት ትግራይ እናወሓዙ መፂኦም እዮም። እዚ ዋሕዚ እዚ እውን ብዝያዳ ተጠናኺሩ ይቕፅል ኣሎ። ደመኛታት ጸላእቲ ህዝቢ ትግራይን መላፍንቶምን ኣብ ልዕሊ ህዝብና ዘብጽሕዎ ዘይዕቁን በደላትን ግፍዕታትን ቅሉዕ ኣዋጅ ምጽናት ዓሌትን ሕነ ንምፍዳይ ይቕጽል ኣብ ዘሎ ቃልሲ ክጽንበሩ ደፋኢ ምኽንያት ከም ዝኾኖም ድማ እቶም ተዓለምቲ ገሊጾም። ኩሉ ነገር ጸላእትና ኣባና ኣብ ልዕለና ዘብጽሖ በደላት፣ ሞት፣ ኣሕዋትና ዝተደፈራ፣ ኣዴታትና፣ ከምኡውን መናእሰይ። ኣካል ታሪክ ምዃነይ ኣነ ብጣዕሚ ዕድለኛ እየ ዝብል። ናብኣቶም ብምጽንባረይ፣ ከምኣቶም ብምዃነይ፣ ናብ ወገነይ ብምምጻእ ኣነ ብጣዕሚ ሕጉስ እየ። ብጣዕሚ ዕድለኛ እየ። ሓላፊ ክፍሊ ምዕባይ ዓቕሚ እቲ ኮር ተጋዳላይ ገብረስላሰ በርሀ ብወገኖም፣ እዞም ኣብ ዝተፈላለዩ ከባብታት ትግራይ ናብ ህዝባዊ ቃልስና ተጸንቢሮም ዘለዉ ኣካላት ኣብ ምምላእ መስርዕ ቃልስናን ምቅልጣፍ ዘላቒ ዓወትናን ናይ ባዕሎም ብጽሒት ከበርክቱ ልዕል ወነን ሕራነን ዝተላበሱ እዮም ኢሎም። መስርዕና ከይጎድል እቲ መንእሰይ ዝገብሮ ዘሎ ዋሕዚ ነቲ ቀጻላይ ዓወትና ብጣዕሚ መሰረታዊ እዩ። ውግእ ስለ ዝኾነ ናይ ህይወት መስዋእቲ፣ መቑሰልቲ፣ ዝተፈላለየ መንገዲ ናይ ሰራዊት ምጉዳል ከጋጥም ይኽእል እዩ። ነዚ ንምትካእ ዝገብሮ ዘሎ እቲ መንእሰይ ግን ብጣዕሚ መሰረታውን ወሳንን ስለ ዝኾነ ኣብ ዓወትና እውን መሰረታዊ ትርጉም ዘለዎ ዝብል ሓሳብ እዩ ዘለና። ሰራዊት ትግራይ እዚ ቃልሲ ኣብ ዘካይደሉ እዋን ጸላእቲ ኣብ ንጹሃት ዜጋታት ዘብጽሕዎ ኢሰብኣዊ ተግባራት ደፊእዎ ዝወጸ ስለ ዝኾነ፣ ካብ መትከልን ኣስተምህሮን ቃልሲ ህዝቢ ትግራይ ከይወጽእ ንጹር ተልእኾ ተዋሂብዎ ጸላእቱ ኣለልዩ ከም ዝንቀሳቐስ እውን ተጋዳላይ ገብረስላሰ በርሀ ወሲኾም ገሊጾም። ክሳብ ሕዚ በብምዕራፉ ብሰራዊት ትግራይ ዝምዝገቡ ዘለዉ መስተንክራዊ ዓወታትን ስርሒትን ከም ዝሕበንሎምን ኣካል እዚ ምርግጋጽ ህልውና ትግራይ ዝኾነ ገድሊ ምዃኖም ድማ ልዑል ወነ ትግራዋይነትን ወለዳዊ ሓላፍነትን ከም ዝተሰከሙ ብምግላጽ፣ ኣብ ምሕጻር ዕድመ ጸላእቲ ዝገብርዎ ርብርብ ከም ዘበርትዑ ድማ እቶም ኣባላት ወሲኾም ገሊጾም።